أبزنا يلوم حزنا يزلنا زعبا دما ناسماتن أوهبو من زملكت كخونيو نزل علنا يزلنا رأستي مبلغ بنا بستوديونا عديمنا يوزلنا أتو تدرس تخلي دايركتور جنرال كفل ستاتستكسن سرعة جغرافياوي حابريتان أب زوا مأكليو أتو تدرس نابستوديونا كوالا حمزة. اوكي سمعهم هرايكم زي تأسكوب زعبا اسماتن أوهبو من زبليو زلنا زعبا مو لذي أسمات كابيوم زبقوسو علامان ترجمو منك بزبل مدبنا كنجلا مجمران زتوهبن عدل منستر زينا نقول تلفزيون إيرترا مسجن زي العلنا زلنا رأستي خنزاربو له تدالينا زلنا رأستي أزيو أقداسي سبك فلتو له نبغى على النصر حلو سلازخونه لومي بمنقد تلفزيون إيرترا زحبريتا زي كان محلال في مخالنا صبوا أزيو أقداسي كوينو نروحبو نبتي زلعلك يحطوه ملس سم من البات كلاتنا سم على سم مزوعي كم وهي مبالي يي مبالي أبيت مبالي وزته ترى يكون زقلقل سم ناول كسبات مننتن تاريخ زعقب حزبين حد حدو زراخب بحبار زنبا براقد داس محبراو باتايد كاون كتقولصو زكالي دحرموتنا ونتخونه سمنا بصبوق يكون بحما زخري حزايا تترف من البات أب ناي ولدنا أبها هلالو أبو يذهبون المنبر ورقة زيت سبر مويتا زيت قبر زبل زنتي أب سمز صنحنا محبرة وخبري زقلزي من البات كم تمكرو أب تاريخ نريو ناي بزحت هو بات سبات تاسمات على سقراطس كم أبنت توسدنا سقراطس تاسمو نخلت تشحن 500 عامات كباب تصوي على بتي زغبرو أبركتون سرحن كأيا مبر تاسم نبينا فلي تاريخاوي بوتاوي تاريخاوي من سلازلوا يكونتن سلازسم انتاينتن تحستون نايتي تتقيم الله زحلفه سب تغلص يا مالتي اسمات كاب هاجرنا بهاجر كاب بهرنا بهر زفالالي يوم سلازخونه خا اب ايرتراو بسم ختللي تخلي خا اب فرنسا باسبانيا بكال هاجر تخيل كون بسم طراي زيغنت ناي هاجر كتلليلو تخيل كناتات نركبينا اب هاجرنا انت مصيخا خا سم كبر سلازخونه سم اب نوصال اوان زدالو محبراو اغاطامي اب كريستنا طمقات نبلو بنا مسلمنا سمايا نبلو محبراو خبر سلازو وهابو يسبات تاكيبوم يم صنبل غيرم سم حصان زمرصو سلازي بهرات نناتن اساي ماكوات هالو مبصحتهم اب كريستنا مسلمنا انترانا كاب امنت كاب زمنچو اسماتينا نركب نابنت جبران عبدون زبل سمسي بخريستنا بمسلمنا كلتيو كما قال املاخيو ز ترغم مالتي اذن كلت اسمات كا جبرت هلكا كاب جبر زمنچو بزح اسمات نركب جبر ماريان جبر خيدان جبر خريستوس وزته موداتا زي بلو تركب كاب عبد خا بزح عبد السلام عبد القادر عبد اللطيف عبد الحميد عبد الحي وزتنا بالكا سلازي نبسير ممر مسارون اب شنچعت 194 مزغب على سمات ايرتراويان زبل مصحف اداليمنا ام سمات زي من البات نبهرات تغرنيان تغرن زلو سمات زدحبه كوانت خونه اساس 3000 حتماس مسترغمو تزرزيرو يزلو خمو كسو نايسانا سلازي سم قليل زي كونه محبراو خبر زوهابو نمننت كبري قامقا امنت نايتي زتقوم الحبرتسب زغلص وي زوكل يو إلنا خنغلصو نخلينا خم حفشاو قالال صما صبو سلازي زصنح اسمات زحسلو زلو مخنيات غن انتايو نيرو منا يمكن زتقصو صنحا غن سلامنتايم زحسو زلو زوانتي اسمات كابتن مبقلاو امصاصوم زحسلو زلو مخنيات بزحيو ببزتفالالي مخنياتات كتغلصو تخليخا اب هاجرنا ز مص زلو ز مبقلاو اسمات ناي مهساس كوناتات منالبات عمق زبل مصنعتي بمغبار نفتي ناي موداتا ملكيعو وي مغلصي وقت بصح تخليخا بوغنا خاب نعزبو غن نتي مبقلاو اسماتنا دحر كم دحر بموساد حدش تصويع زي فلت ولا ما يزيد عم خطبلو تخليخا سمنا يممرا زنبالي زمص زل ابز اوان زي وتم زوترات زنبور اسمات يحسو يكونون زلو مساس رايت زخون كو يطفو يم زلو ابز حلف 10 عامت كمو كسخونه نصيل بداتا زحسكو ولا ابز حلف 10 عامت فصوم زي تمزغبو زوترات زنبور اسمات لتخيدان حربو تعبه كبرا ريشان وداسه تخسته
ተኽሉ ገብረ ትንሳኤ ወዘተ እዚኦም ከም መወከሲ ክኸውን ብምባል ፈፂሞም ብዘይ ተፀውዑ ብ10 ዓመት እዮም ዝውቱራት እዮም ከዓ ነይሮም ኣብ ታሪክ ናይ ህዝብና ማለት እዩ ክትሪኦም ከለካ ካልእ ብዘይካ ሓደ ክልተ ግዜ ዘይተዓደሉ ንረክብ በየነ ተኽላይ ፍቕረ ክፍሎም መብራት ትበርህ ምንያ ትርሓስ እዚኦም ከዓ ብዘይካ ሓደ ክልተ ኣብ ዝሓለፈ 10 ዓመት ዘይተዓደሉ ኣገልግሎት ኣዝዩ ዝነከየ ክንርኢ እንተፈተና እውን ኣፈወርቂ ግርማይ ኢያሱ ተወልደ ተስፋይ ወዘተ እዚ ንምንታይ ዝገልጾ ዘለኹ ኣስማትና እቶም ነዊሕ መሰረት ገይሮም ዝኸዱ ኣስማት በብቁሩብ ብካልእ እናተተኩ ይጠፉ እዮም ዘለዉ ምናልባት ንዝያዳ መወከሲ ከገልግለና ብምባል ኣብ ሰሌዳ ቁፅሪ 1 ክንሪኣ ኢና ከም መወከሲ ክኸውን ዘምፃኹ ወይ ኣብ ዝሓለፈ 50 ዓመት ዝውቱር ዝነበረ ኣስማት ዝሃሰሉ ዘሎ ምክንያት እንዳረኣና ክንከይድ ኢና ኣብረህት ትብል ኣብ ዝሓለፈ ቅድሚ 50 ዓመት ካብ 74 ካብ 1974 ክሳብ 1983 ንረኣያ 414 ደቂ ኣንስትዮ ኣብረህት ዝብል ስም ተዋሂብዎን ኣብ ዝቐፀለ 10 ዓመት ካብ 84 ክሳብ 93 ናብ 251 ወሪዱ ትቁፅሪ ማለት እዩ ካብ 94 ክሳብ 2003 እንተረኣና 4 ጥራሕ ኣብረህት ስመን ደቂ ኣንስትዮ ተዋሂበን ካብ 2004 ክሳብ 2013 ትሽዓተ ጥራይ ተዋሂበን ኣብ ዝሓለፈ 10 ዓመት ካብ 2014 ሓንቲ ሰብ ጥራይ ኣብረህት ተዋሂባ ኣብዚ 50 ዓመት ካብ 400 ገለን ናብ ሓንቲ ወሪዱ ኣሎ ምናልባት ኣብ ዝቕፅል እዋን ኣይመፅእ ንኸውን ዝስም እዚ ካልእ ተረኣና ከምኡ ፍሮይኒ መጀመርያ ቀዳማይ 10 ዓመት ኣብዚ ናይ 50 እዛረብ ዘለኹ ንሪኣ ኣለና 941 ነይሩ ኣብቲ ካልኣይ 10675 ኣብ ሳልሳይ 10 ካብ 94 ክሳብ 2003 196 ኣብዚ ዝሓለፈ 10 ዓመት ከዓ 12 ጥራይ ከምኡ እንዳበልና እንተረኣናዮ ምሕረት ቅድሚ 50 ዓመት 844 ደቂ ኣንስትዮ ምሕረት ተዋሂብዎን ነይሩ ኣብ ዝሓለፈ 10 ዓመት 27 ጥራይ ገነት ኣብ ዝሓለፈ 10 ዓመት 20 ጥራይ ኤልሳ 16 ሳባ 14 ሰሎሞን ኣሚን ተኽለ 14 ሕጂ እንታይ ዘርኤና እዚ እቶም ልዑል ቦታ ሒዞም ዝነበሩ ኣስማት እንዳጎደሉ እንዳሃሰሱ ይኸዱ ኣለዉ ንረኣዮም ካብዛ ካልአይቲ ስላይድ ኣብዚ 50 ዓመት ዘይነበረ ኣስማት ከዓ ይውስኽ ኣሎ ስለዚ ሓደ ክጠፍእ ከሎ ካልእ በቆል ኣሎ ማለት እዩ ኣብ ዝሓለፈ 50 ዓመት ዘይነበሩ እሞ ከም ተርእዮ እንዳተቆልቆሉ ዝመፁ ዘለዉ ንረኣዮም ኣብ ሰሌዳ ሕጂ ማራናታ ተይልና ካብ 74 ክሳብ 83 ኣብ ዝነበረ ዓመት ኣይተዋሃበን ትስም ካብ 84 ክሳብ 93 ሓንቲ ቆልዓ ወይ ሓደ ብክልቲኡ ስለ ዝጥቀምሉ ፆታ እዩ ተዋሂቡ ካብ 94 ክሳብ 2003 ንሓሙሽተ ህፃናት ተዋሂቡ ካብ 2004 ክሳብ 2014 ክሳብ 2013 64 ተዋሂቡ ኣብ ዝሓለፈ 10 ዓመት ከዓ ማዕረ ክንደይ ዓብዪ ከም ዘሎ 627 ማራናታ ዝብል ስም እዩ መፂና ዘሎ ኣሎኒ ኣብተን ቀዳሞት 210 ንሪአና ኣለና ካብ 74 ክሳብ 93 ማራና ኣሎኒ ኣብ ዝብል ስም ኣይተዓደለን ካብ 94 ክሳብ 2003 ክልተ ቆልዑት ወሲዶም ሽም ካብ 2004 ክሳብ 2013 206 ኣብ ዝሓለፈ 10 ዓመት ካብ 2014 ስጋብ ሕጂ ከዓ 627 ኣሎኒ ኣብ ዝብል ሽም ወሲዶም ማዕረ ክንደይ ይዓቢ ከም ዘሎ ንረኣዩ ሕጂ አንቶይ እቲ ዝጠፍእ ርኢና ነርና ኣብዚ ከዓ ይውስኽ ኣሎ ቤት ኣብ ዝሓለፈ 10 ዓመት 558 ካብ ሄር ኣብ ዝሓለፈ 10 ዓመት 356 ሜላሄር ኣብ ዝሓለፈ 10 ዓመት 254 ከምኡውን ኣሚና ኣብ 105 እዚ እንድሕራ ዝተፊልና ኣሎ ሕጂ ቅድሚ ናፅነት ኣይኮነን ዝሽማት ዝመፂ ድሕሪ ናፅነት ትዘተሓሳስበካ ካእሱ እዩ ብኣንፃሩ ናፅነትና ክንዲ ዝረኸብና መንነትና ኣስማትና መበቆላውነቱ ኣክንዲ ንዕቅብ ሓድሽ ስም ማይ ዘይጣዕመ ናይ ምውፃእ ዝምባለ ይመፅእ ስለ ዘሎ እዩ ነቲ መበቆላዊ ኮይኑ ዝፀንሐ ኣስማትና ዘህሱሶ ዘሎ ሰሌዳ ቁፅሪ 3 ንረኣያ ኣብ ዝሓለፈ 10 ዓመት ከም መዋዳደር ክኾነኒ ኢለ ዝሓዝክዎ ብእንግሊሽ ናይ ምትርጓም ዝምባለ ማዕረ ክንደይ ይኸይድ ከም ዘሎ ከርእየና እዩ ገነት ኣብ ዝሓለፈ 10 ዓመት 33 ስም ተዋሂቡ ገነት ዝብል ብኣንፃሩ ሄቨን ኣብ ዝሓለፈ 10 ዓመት 238 ተዋሂቡ ገነትን ሄቨንን ሓደ
እንታይ መሲ ዘሎ ናብ ቋንቋ እንግሊዝ ናይ ምትርጓም 7 ዕፅፍ ኸይዱሎ ተሄበን ማለት እዩ ምሕረት ኣብ ዝሓለፈ 10 ዓመት 45 ብዜጋታትና ምሕረት ዝብል ስም ተዓዲለን መርሲ ዝብል ከዓ 435 10 ዕፅፍ ኸውን ኣሎ ማለት እዩ ተኣምራት ከምኡ እንተረኣናያ 30 ኣብ ዝሓለፈ 10 ዓመት ሚራክል ትርጉሙ ተኣምራት ምዃኑ እዩ 308 ሰላም 392 ሻሎም ከዓ ብኢብራይስጥ ሰላም ምዃኑ እዩ 408 እዘን ብክልተ መልክዕ ንሪአን ዘለና ኣስማት ሓደ እዩ ትርጉመን እንተኾነ ነቲ ናትካ ቋንቋ ገዲፍካ ናብ ካልእ ቋንቋ ናይ ምኻድ ዝምባለ ይልዕል ስለ ዘሎ እዩ ኩነታት መሳስ ዘጋጥም ዘሎ ኣዝዩ ከዓ ኣተሓሳሳቢ እዩ ክንብሎ ንኽእል ኢና حراي طبعا سلازي تي كنتات زي نور اسمات نصقماتون بخمي تغلصو كم بيت صفت بتعم زي كنتات زي نور اسمات معنا عبي نوص فطيرنا زله بصراحه كافتوم نويح مسرت حيزم كغعزو صنحو እንዳንደል ሐፀ እናወፀ ይኸይ ስለ ዘሎ ንኽጽሕፎ ንኽተንብቦ ንኽትምዝግቦ ጸገም ይፈጥር ኣሎ ማለት እዩ እምበር ባህልና እንዳሰፍሐ ቋንቋታትና እናማዕበሉ ኣብ ዝኸዱሉ እዋን ኣስማትና እንዳበዝሑን ምንጮም እንዳዓበየን ከም ዝኸይድ ዝካሓድ ኣይኮነን ኣስማት እኮ ምስ ግዜ ይውሰኹ እዮም እኮ ንኣብነት ኣብ እዋን ብረታዊ ቃልሲ ዝመፁ ኣስማት ነይሮም እዮም ናጽነት ትብል ዓወት ትብል ሓርነት ትብል ፍትሒ ትብል እዚ ነቲ መንነትና እውን ዝድርዕ ዘጉልሕ ዳ እምበር ዝጎድእ ስለ ዘይኮነ እንተ ሰረፀ ተተለምደ ዘዋጻጺ ማለት እዩ እንተኾነ ነቶም ዝነበሩ መበሩ ቆላውያን ኣስማት ኣብ እምነትና ኣብ ቋንቋና ነዊሕ መሰረት ዝነበሮም ብምጉሳይን ብምግላፍን ሓድሽ ስም ናይ ምምሃዝ ዝምባለ ይመጽእ ስለ ዘሎ ናይ ህቡባት ወጻተኛታት ክንሪኦ ኢና ሓደ ብሓደ ናይ ወጻተኛታት ናይ ሆሊውድ ኣባላት ተዋሳእቲ ተጻወቱ ኩዕሶ ፊልም ኣላጊብካ ኣይሚን ፊደላት ኣላጊብካ ዝወጽእ ስም እዚ ነቲ ኣብ ባህልና ልምድና ዝጸንሐ ነዊሕ ዝኸደ ዓባሃስያ እዩ ዘውርድ ዘሎ ምናልባት ሰብ ብቕልል ዝበለ ክሪኦ ይኽእል ኸውን እዩ እቶም ኣብኡ ንሰርሕ ዘለና ግን እዞም ውሕድ ዓቆኖም ዝመስሉና ዘለው ዘይንቡር ኣስማት ኣብ መዛግብቲ መንግስቲ ንሕና ኣብኡ ስለ ንሰርሕ ኣብ ኣብያተ ትምህርቲ ከይድካ ክትሪኦም ከለኻ እቲ ለውጢ ኣዝዩ ዘሰንብድን ዕቱብ ኣቃልቦ ዝሓትትን ምዃኑ ክንርኢ ንኽእል ኢና እዚ ምቅያርን ዘበን ዘምፅኦ ኣሰያየማ ናይ ኣስማት ብብዝሒ ኣብ ዝተረኣየሉ እዋን ኢና ዘለና ምናልባት ሕጂ ኣነ ኣብተ ናይ ዝበዝሕፍቲ ናይ ክርስትና ተኪረአ ኣብነታት ክጠቅስ ንርአዮ እስኪ ናይ ህቡባት ሰብ ዝና ኣስማት ንርአ ሮናልዶ ዝብል ክልተ ሮናልዶ ስሞም ነበርቲ ኣለውና ሜሲ ዝብል ተጻዋታይ ኩዕሶ ሮናልዶ ተጻዋታይ ኩዕሶ ናይ ፖርቱጋል ሜሲ ዝብል ሓደ ሰብ ሜሲ ዝብል ተመዝጊቡሎ ቤክሃም ዝብል 31 ነበርቲ ቤክሃም ዝብል ስም ተመዝጊቦም ኣለዉ እዚ ቤክሃም ህቡብ ኣብ ዝነበረሉ ኣብ ክልተ ክሳብ 2012 13 ኣቢሉ 31 ቤክሃም ሃይለ ቤክሃም ገረዝጌር ቤክሃም ገረማርያም እንዳበልካ ትጽውዕ እንታይ ስለ ዝኾንካ ክሊንተን ዝብል ሓደ ኣለና ማክዶናልድ ዝብል ሓደ ልዕልቲ ዲያና ትብል ሓንቲ ኣላትና ዝገርም ልዕልቲ ዲያና ዝተላገበት ስም እዚኣ ኣብ ምዝገብና ዘላ ልዕልቲ ንበይና ዲያና ንበይና ኣይኮነን ልዕልቲ ዲያና ሓንቲ ስም እዞም ሰባት እዚኦም ህቡብነቶም ኣብቂዑ ምስ ተረስዑ እቲ ስሞም ዝለበሰ ሰብ እንታይ ይስምዖ ምስ ዓበየሲ እንታይ ስምዒት ፈጥረሉ ኢልካ ክትሓትት ትኽእል ኢኻ ማለት እዩ ካልእ ፍሉያት ኣስማት ከተውፅእ ምድላይ ኤልናታ 215 ኣብ መዝገብና ሰፊሩ ኣሎ እዚ ኤልናታ እዝግናታ ማለት እዩ ሳላሄር ትሽዓተ ተመዝጊቡሎ ሳላ ዝግ ማለት እዩ ኣሎኒ ኣብ 50 ንዓ ዝመስል ኣሎና ኣብ 25 ኣሎኒ ሄር 30 ኤህማን 3 እንታይ ክትብሎ ትኽእል እዚ ኣዝዮም ዝተፈልዩ ስማት ከዓ ንረክብ ኢና ነዚኦም እንታይ ኢና ንብሎም ንሕና ኦድስ ኢና ንብሎም ጊንጥታት ማለት እዩ ጊንጥ ዝኾነ ስማት ኦርያና ዝብል ኣሎ 5 ኤፍዶን 13 ሳዊሮስ 8 ማታንያ 18 ስራፊና 3 ሚሴክ 8 ቢፋሞን 6 ሃናሚኤል 8 ኤክሶደስ 18 እዚ ኣብ መዝገብ ናይ መምሕዳር ዞባ ማእከል ተመዝጊቡ ዘሎ ኣስማት ናይ ነበርትና እዩ ሰብ ናይ ወፃኢ ሃገር ዲኻ ተንብብ ዘለኻ ናይ ምንታይ ኢኻ እዩ ዝብል ነበርትና እዮም እዚኦም ደቅና እዮም ማዕረ ክንደይ ሓደገኛነት ክንሪኦ ኢና ሰሌዳ ቁፅሪ 4 ንርአ ኣብዛ ሰሌዳ ራእዩ ሕጂ ኣብ ሰሌዳ ቁፅሪ 4 ሄር ዝጅምር ኣስማት ራእዩ ሄር ናታኤል ሄር ይህብ ሄር ይናቢ ሄር ካሌብ
هير نابيل هير ناتايل هير يداني هير كابيل هير ناباي هير نابي هير ناتا هير أب أزيم هير زي جمر نا إرتراوين شما مزقبنا زلوي زخنا سبوا أزي نا يبحق اللي مزقبكم زلوي لك حتى كخلي خامن يسقام يزلو سب هير زود خابان صاروا نركب هير زي جمر كن رأس إحنا هير زود خراي ومزقب راي وبعلهم ميلا هير كاب هير نابا هير ناي هير يفتح هير لازا هير سالا هير وزته انتا كتب له تخيل زي انتا يسلو زخنا إنا ناب كمز زعمسله جنت زخنا سمات سب قليل كصوعه كمبوبو كصحفو ناب زي كل نخيز لنا لنا كن حتت نخيلنا قالوا نركب ناي وصا اسمات ديبورا شمنت ميتين شمنتنا لنا نعات مثل ديفورا 380 حدا እዚ ሕጂ ኣጻሕፉን ኣነባቡን ኣዳምጹን ናይ ሓደ ስም ኮይኑ ብክልተ ስም ተመዝጊቡ ኣሎ ኬብሮን ዝብል ሕብረት ምዃኑ እዩ 1207 ማራናታ 521 ኤልሻይዳ ሮሜዮ ጁሌት ከይተረፈ ኣብ መዝገብ ናይ ኤርትራውያን ተመዝጊቡ ንረኽቦ ኣለና ማለት እዩ ኣብ እዋን ቃልሲ ዝወፁ ገለ ኣስማት እንተረኣናውን ካብ ንቡር ዝወፁ ነይሮም እዮም ኣብ እዋን ቃልሲ በተቃልሲ ስለ ዝፅሎት ኩነታት በተቃልሲ ዝመጽእ ኣስማት ናይ ካልኦት ሃገራት ህቡባት ተቃለስቲ ወዘተ ይወፅእ ነይሩ ማኦ ዝብል ነይሩ ቾኩቤራ ዝብል ነይሩ ስፓርታኩስ ወዘተ እዚኦም ተራእዮም ድሕሪ ናጽነት ግን ዳርጋ ኩሎም ከምዚ ዓይነት ስም ዝተዋህቦም እቲ ስም ከቆጽሎም ስለ ዘይከኣለ ናብ ንቡር ክመልስዎ እዮም መሪጾም ማለት እዩ ካልእ ብደቂቕ መበቆሎም ዘይፍለጡ ኣስማት ብናይ ቁብጥሮት ኣፀዋውዓ ከዓ መዝገብና ክሰፍር ንርኢ ኣለና ማለት እዩ ንኣብነት ሄርሞን ከም ሓደ ስም ክውሃብ ቅቡል እዩ ሄርሞን ኩላትና ንፈልጦ ኢና እንታይ መጽእ ኣሎ ግን ነዛ ሄርሞን ነበረት ሄርሞና ሄርማን ዝብል ኣብ መዝገብና መጽእ ኣሎ ማለት እዩ ስለዚ እዞም ከምዚኦም ዝኣመሰሉ ስማት ብግምተይ ካብታ ቀንዲ ዝነቐሉ ናይ ኣሰያይማ ፍልሊ ገይሮም ዝኸዱ ዘለዉ ዳ እምበር ናይ ብሓቂ ከምኡ ዝኣመሰለ ስም ሃልዩ ከም ዘይኮነ ፍሉጥ እዩ ዮካቤድ ዝብል ስም ኣብ መጽሓፍ ቅዱስ ወላዲት ሙሴ ምዃኑ ተመዝጊቡ ኣሎ ዝንሪኦ ኢና ማለት እዩ ሕጂ ግን እንታይ መጽእ ኣሎ ነዛ ዮካቤድ ትብል ስም ዮካቤት ዮካቤል ዮርካቤድ ዮርካቤት ዮርካቤል ተወሲኽዎ እዚ ሓንቲ ሽም ዝነበረት ብሽዱሽተ ስም ተመዝጊባ ንወድን ንጓልን ተዋሂባ መዝገብና ንረኽባ ኣለና እዚ ኣዝዩ ምድንጋር ዝፈጥር እዩ ካልእ ንኣምን ዝብል ኣዝዩ ልሙድ ስም እዩ ንኣምን እምነት ንኣምላኽ ማለት እዩ ሕጂ እንታይ እዩ ዝመጽእ ዘሎ ንኣምን ኣፕ መሊስካ ዝተሓላለኸ ስም ትገብሮ ኣለኻ ስለምንታይ ኢና ናብ ከምዚ ንኸይድ ዘለና እቲ ዘተሓሳስብ ኩነታት እዩ ማለት እዩ ካልእ ኣብ ኣብያተ ትምህርቲ ቤት ጽሕፈታት ስምኩም ኣነጽሩልና ተባሂሎም ግዳይ ኮለል ዝኾኑ ወለዲ ኣባጀላ ኣብ ካርድ ነባርነት ስም ውላደ ይተኣረመለይ ዝብሉ ሰባት ምስማዕ ዘውቱር ይኾይኑ ዘሎ ንርአያ እዛ ኣብነት እዚኣ ንርአያ ዮኣብ ዮኣስ ዮኣም ዮኣድ ኢዮኣብ ኢዮኣስ ኢዮኣም ኢዮኣድ እዚ እንታይ ተመሳሳሊ ስም እዩ እዚአን ሸሞንተ ስም እየ ጠቒሰ ዘለኹ ሓደ ተፀዊዕኻ ኩሎም እዮም ዝትስኡ ማለት እዩ ምክንያቱ ፍልል የብሉ ንምድማፁ ክትፈላለዩ ኣይትኽእል ወለዲ ይኹኑ መምሃራን ፀሓፍቲ ሰለስተ ግዜ ከየድጎም ብዘይ ፅሕፍዎ ስም ዝፅዋዕ ተምሃራይ ክንዲ ሰብ ምሳእኸለ ንወለዱ ክምረቕ ኣይክእልኒ ኣዳናግር ኣብ ምድንጋር ፈጢርኩም ላይ ንዓይ ሽመይ ከም ዝኾይኑ ክብል እዩ ስለዚ እዚ ብዘይ ብዙሕ ኣስተብሎ ዘስፋሕፍሕ ዝመስል ካብ መስመሩ ዝወፀ መስመሩ ክነትሕዞ ኣለና እቲ እዋን ከዓ ሕጂ እዩ ዝብል እዩ ዘለና መረዳእታ ካልእ ዘይንቡር ኣስማት ፊደላት ወይ ቃላት ኣላጊብካ ስም ምምራፁን ኣካል ናይ ዝኽንጠቕሶ ፀንሕና እዩ ማለት እዩ ስዋኣት ወይ ትፈትዎም ኣባላት ስድራ ቤት ንምዝካር ፊደላት ኣላጊብካ ስም ናይ ምውፃእ ሓደገኛ ዝምባለ እዩ ዝመጽእ ዘሎ ኣብ ቀረባ ግዜ ኣብ ቤት ጽሕፈተይ ዝመጻትን ዝሰማዕኽዋ ኤክንኣን ትበሃል ነባሪትና እያ ቆልዓ 22-23 ዓመት በፂሓ እያ ኤክንኣን ክፅሕፎ ዝኽእል የለን ዋላ መምሃራን ተሸጊሮም ታ ቆልዓ እውን ኣሕፊሩዋ ኣዲኣ ረኺብናያ ወንታይ ማለት እዩ እዚ ኤክንኣን እዚ ናይ 5 ኣባላት ስድራ ቤትና ስዋኣት መዘከርታ ተባሂሉ ዝወፀ ኤፍሬም ክብሮም ንጉሴ ኣልማዝ ንግስቲ ዝበሃሉ ንምውካል በተን ቀዳሞት ፊደላት ኤክንኣን
تسرح إذا قلعة كنا أنا تبل بعلق صحفية أم زبلوا أمو داتا نتولدت أما خيرنا يا بيت فرد خيرات سمكة تغير زحشة مخانو أغيراتهم زل حبريت رخيب الله قال كل تسمنا يسوات الله جيب كان إيوب فاني إلن تنقدمت كل توسيرك إيوفان إيوب كابتئة فاني إلك أخبتئة إيوفان سلسلونا مزجبنا قال نعوز مثل قالت الله جيبك هيرهيبو الشايدا الباريك اليفلت يري أب يري أملاخ مالتي هيبونا أب هيبونا أملاخ مالتي راول أزاهل هولي أب البيتي الميراكل أمزجب زول إيزي سبكو أمنا كاني أمزجب نايم محدار زبا ما أكل تمزجب زول اسماتينا نزارب زلنا سلازي إزي شجرزي مع علبوته زي رخيبو نبي قصنا إننا نخيز زلنا كم نايم ودع أتابزن زينو براسمات نمر أي زحزقوا نايوص أي كتماتاتن بوتاتاتن أبسم ولادك لطافي وين ولادك مهبي أب أمريكا أب فلوريدا تبهال ستيت ويا ورجالا 120 شديشن سبات فلوريدا سمو مالو مزجبنا نايمن يزي انت هيك أيو كبرتات كاد يزوكل تا يزوكل كالي نعوز مثل باريس ميلانو كايرو فينيزيا مونيك كومون ناي بلانيتات اسمات فينوس ميركوري جوبيتر وزته ام مزجب ناي نبارنتنا تمزجيب الله درخيت نايتهم كم ذا عينات اسمات زوص ولدون ناي بحقي مردو زكاء يكونن سلازي زخونتات زي قلطف مفتحي انت زي رخيبو بز زلو خي سقيلنا ترينا اب كنملسلو زي نخل حشويه كناتو مخنا طرحي زغنزبنا مالك صبو اسكي صوتا زي فلسمات كالو اب دك تبعتيو اب دك نستيو درأي سلازي انتي صعبين نمصلكم مزغبا صوتا زي فلسمات بقدمو نيروي افتو بحالنا نيروي صوتا زي فلي عاوت الكاس نودن نغالم صواع نيرو خوني حبن تيلكا خمو حجي ግን መጦነ حليف በዚህ صوتا زي فلسمات كا اندحر دا ودن كله بغالن سيت تمزغيب وي بانصارو اندحر دا خيدنا شجر يفطر مالتي لوم زلنا يا زبنه تكنولوجي بديجيتال اغابي زمحدر كل سندات حنت فيدل حنت نطبون جيغا اندحر دا فصيما نغو زخا تسناخل كتكون يا مالتي سلازي صنيحنا كو تخون بتبهلنا ولدي اب سمات دقنا خنوص خلنا صوتا زي داناغر كنحسب كنكل علنا زسي بخلت صوتا يصوع مو صباح نغو زولادي ودي تبعتاي كله بانستاين تتمزغيب وي بانصارو شجر كفطر يو كابزب الحساب ولدي بعتب كنري زلناي منالبات سليدا قصر 5 اقميط له حدا 10 زخون تماساسالو صوتا زحزو مالتي ميرون انتيلنا كلتيوم يمزو صوعلا دك تبعتي 2594 الو دك انسيو 333 عاوت انتيلكا كوم زخيدي هرمون شحن 27 دك انستيو 820 شحن 27 تبعتي 826 دقي تبعتي هياب تيلكا حجره 781 تبعتي لو شحن 285 هياب سم اندحر دا وصيو سمعخه ودن ديو قال كيراغاغص كتفلط ايتخلني حمالتي ولدناكو نصصو زو كلاسمات ونيم زطقوم نيرا سلازي ادوم زبلالو 237 تبعتيو 144 دك انستيو امين زبل 162 تبعتيو 294 دك انستيو دليت زبل 148 دك تبعتيو 540 دك انستيو اذا نابزي اقريبين زلخو تبعتيو انستيون مخانم اب صحف يخاطفلطو منبر اب صحف ريخا وي باكار ريخا منبر بجيجا اندحر تمزغيبو بتا جيجا اتخي سلازي ابزي مدايز طنقا خمزدل ولا دون كفلطو خمزلهم طرحي حبريتا خنا ندل حراي تيدروس سلازي ام محدار زوا ماكل مالت نبرتن مزغاب تقومول مزغب قالات ناس ما تعلقكم دو بخمي تقومولو مسكالوت اكلات بخمي توحيدكم تسرحلو ازي اقداسي تحطه سلست حطه زطعال مسلني بطعم خا اقداسي مزغب قالات اسمات نمتتاو صعرتات اكايدنا لنا كاب عامه 2012 كاب ممحدار زبا ماكل كاب كفلي إيميغريشن زيغنتن كاب لعلو وتكالات تمرتي خيترفه بخلت
ቋንቋው ንባዕሉ እቲ ናይ ላቲናዊ ብናይ ዓረብ ብናይ ትግርኛ ፍልጠት ዘለዎም ካብ ኩሉ ዝተሳተፍዎ ነዊሕ ስራሕ ነዊሕ እዋን ዝሰርሕሉ መዝገበ ቃላት ተዳልዩ እዩ ብሃገር ደረጃ ግን ኣይ ተሰርሐሉን ማለት እዩ ንሕና ከም ዞባ ማእከል ነቲ ሽዑ ዝተዳለወ መዝገበ ቃላት ንጥቀመሉ ኣለና ኣብ ሃገርና ብዙሓት ብሄራት ዘለዎ ሃገር እዩ ክልተ እምነታት እዩ ዘለና ነዚ ኩሉ ብግምት ዘእተወ ብጥምረት ዘገልግለና ናይ ኣስማት ኣፈዳድላ ወይ ከዓ ዲክሽነሪ እንተዘይሃሊና ኣብ ፀገም ኢና ንወድቕ ስለዚ እታ ኣብ 2012 ነቲ ስራሕ ዝሰርሐት ኮሚቴ መበቆላዊ ኣዳማምፆምን ዝምንጨውሉ ሱር ቃል ናይቲ ስም ኣብ ግምት ብምእታው ሓደ ዓይነት ኣገባብ ኣፀሓፋ ክህልወና ብዝብል እዩ ተሰሪሕሉ ማለት እዩ ኣብ ግእዝ ብዙሕ ፀገም ኣይትረክብን ኢኻ ግእዝ ካብ 32 ክሳብ 37 ፊደላት እዮም ዘለውዎ ተናበብቲ ኣለዉ ማለት እዩ ክሳብ ሳብዕ ዝኸዱ እዚ ኣብ ትግርኛ ትግረ ከምኡን ኣምሓርኛ ዝስራሐሉ እዩ ብዙሕ ናይ ምድንጋር ዕድል ዘይፈጥር እዩ ታስም በዳማምፃ በት ሱር ቃላ ስለትምዝገብ ኣብ ዓረብ 28 ፊደላት ኣሎ ኣብ ዓረብ መጠነኛ ፀገም ኣሎ እቲ ፀገም ከዓ ገለ ፊደላት ናይ ዓረብ ነቲ ካልእ ዘይውክል ዝውክል ይሰኣን ማለት እዩ ብኣንፃሩ ከዓ ብክልተ ሰለስተ ዝግለጽ ካሎ ኣብ ዓረብ እዚ ሓደ ሓደ ፀገማት ህልዎ እዩ ቀንዲ ፀገም ግን ኣብ ላቲናዊ ኣፀሓሓፋ እዩ ፀገም ዘሎ ኣብ ላቲን ኣናበብትን ተናበብትን 26 እዮም እቶም ፊደላት ናይ ላቲን እንግሊዝ ብምልኦም እዮም ዝጥቀምሎም ጥልያን ግን 21 ፊደላት እዮም ዝጥቀሙ ስለዚ 5 ፊደላት ጥልያን ኣይጥቀሙሎም እዮም j k w y x ዝብሉ ፊደላት ጥልያን ኣይጥቀሙሎም እዮም ኣብ ኤርትራ ተጠቃምነት ፊደላት ላቲን ምስ ምምፃእ መግዛእቲ ጥልያን ዝጀመረ ስለ ዝኾነ መግዛእቲ ጥልያን ኣብ ዝመፃሉ በዞም 21 ፊደላት ጥራይ ኩሉ ዝፅሓፍ ነይሩ እዚ ልምዲ እዚ ምስ ምምፃእ መግዛእቲ እንግሊዝ እንድሕሩ ዝነበረ እዋናት ኖ ኪፕ ተኾነ ስጋብ ሕጂ ጨሪሱ ግን ኣይጠፈን እሱ ከዓ እዩ ኣብ ናይ ኣፀሓሓፋ ስማት ሽግር ዝፈጥረልና ንኣብነት ኣብቲ እዋን እቲ ዝምዝገብ ዝነበረ ስም ኪዳነ ክትብል ተኮይንካ ከይ ስለ ዘይብሎም ጥልያን ሲኤች እዮም ዝገብሮ ቺዳነ እዮም ዝፅሕፎ ማለት ጃብር ክትብል ተኮይንካ ጄይ ስለ ዘይብሎም ጂ ይኣብር ጂያብር ወልዳይ ዩ ይጅምር ወልዳይ ኢሎም እዮም ዝፅሕፎ ጥልያን ከረን ተሪእና ከረን ምናልባት ከረን ዝኸደ ሰብ ክሪኣ ዝኽእል ስጋብ ሕጂ ተፃሒፋላ ቸረን CHEREN ቸረን እዚ ናይ ጥልያን ከይ ስለ ዘይብሎም ከዓ እዩ ዓዲ ቀይሕ ተኸይድካ ከምኡ ዓዲ ካይሕ ይብሉ ስለዚ እዚ ኣብ ግዜ ጥልያን ዝመፀ ፀገም ክመዓራረ ዘለዎ እዩ ማለት እዩ በቲ ናይ ሕጂ ንኸደሉ ዘለና ኣብ ምናልባት ብዛዕባ እዚ መሳርሕትና ኣሎ የማነ ዳዊት ዝበሃል ኣዝዩ ቅዱስ እዩ ብ14 ሓምለ 2022 ነዚ ናይ ላቲን ዝምልከት ኣፈዳድላ ዘለዎ ፀገማትን እንታይ ክግበር ከም ዝኽእልን ኣስፊሑ ፅሒፉ ኣሎ ከም መወከሲ ክንሪኦ ንኽእል ኢና ኣብ ጋዜጣ ቁፅሪ 272 ብዙሕ ዓንቀፃት ኣብ ጋዜጣውን ፅሒፉ እዩ ነስማት ዝምልከት ስለዚ እዚ ዝተጠቕሰ ነዊሕ ሰረት ዝሓዘ ኣካይዳ እዩ ማለት እዩ ኣብ ቤት ፅሕፈት ህዝባዊ መዝገባዊ ንሕና ነዳልዎ ናይ መረጋገፂ ልደት ክብሪ መዝገብ ዝበሃል ብዘልማድ ማለት እዩ ክሳብ ፍርቂ ሚልዮን ዝበፅሕ ተዓዲሉ ኣሎ ኣብኡ እንታይ ኢና ንገብር ነተን ናይ ላቲን ኣፀሓሓፋ ናይ እንግሊዝ ንብለን ማለት እዩ ሰብ ባዕሉ ክፅሕፈን ኢና ዕድል ንህቦ እንተኾነ ከምኡ ኢሉ ክኸይድ ኣዝዩ ኣፀጋሚ ኮይኑና ኣሎ ኣብዚ እዋን እዚ ካብ ዝሓለፈ ወርሒ ሰነ ጀሚርና ኣብቲ ምምሕዳር ተመዝጊቡ ዘሎ ኣፈዳድላ ናይ ላቲን ጥራይ ኣብ ክብሪ መዝገብ እውን ከኣቱ ኣለዎ ክንዕርዮ ኣለና ከምኡ ኢልና ክንከይድ የብልናን ኢልና ንሰርሕ ኣለና እንተኾነ ግን ቶም ፀገማት ኣብኡ ኢኻ ጎሊሖም ትሪኦም ሓንቲ ህብቲ ስም ዕቑባ ሚካኤል ትብል ከም ኣብነት ብሰሌዳ ክንሪኣ ኢና ሰሌዳ ቁፅሪ 6 እያ እዚኣ ንርኣያ ዕቑባ ሚካኤል ትብል ዝውትር ትስም እያ እቲ ቀዳማይ ዕቑባ ዝብል ጥራይ ኣብ ክብሪ መዝገብ ዘሎ ሰነዳትና ብምርኣይ ምስተፈተሸ ብ18 ዝብል ተቐዳሚት ዕቑባ ጥራይ ብ18 ትፅሓፍ ንሪኣ ኣለና ዕቑባ ዩኪው ትብል ኦኬይ ትብል ኦጂ ትብል ኦኪው ትብል ኢኬይ ትብል ከም እንዳበለ ዝኸይድ ንዕቑባ ብ18 ኣፈዳድላ ተፃሒፋ ኣላ ሚካኤል ከዓ ንርኣያ ሚካኤል
بكي زصحفوا له بسي زصحفوا له سي اتش زصحفوا له سي كي زصحفوا له ميكائيل كاب 10 سلسته تصحيف الله نزن كل تسمات عقبان ميكائيلن بمربح كا عقبان ميكائيل تمص نايزن كلتي انا 10 شو من عقبان 10 سلسته ميكائيلن الرابعه كلته 234 عقبان ميكائيل كتصحف تخلي اذا انت يزرينا بزي درجه فنو اندحر قديفنا اسماتنا كتفلطو ما يتخيلني سلازي اب حدا هاجر اب حدا منغست حساب زهلنا نتوم نتقوملو مسمات افدادلهم حقن سرعتن دنبن كنت حزو قدنت كم زاد لنا نمرأي زتقوسكوا قال كم زع مسألة في الليلات نركبنا جيورغيس 15 عينت الصحفة ويا فدادلا الصحفة زلا يسحق 10 خلته تنساي 10 حدا جوهر شوعاته تسفاي شدشته محمد 4 من البات محمد 4 حيزنا يلنا زيادة وممكن تكون تخيلها دابل دي تقبر دابل ايش تقبر بدل لا يسبك صحفون دي حرقة ديفكا كوم يزمس سلازي زلنا زبن بماشين زل اللي سندات بماشين يمزو مسرحون زكايدون زلو نحنت فيدل كم تعنتو يزبالكو مدباتكا تسقم يا مالتي سلازي ازوم بقانقواتات بجئز بعربن تجرينيان بعربن انجليزن ويلاتين نصحف اسمات كله بزردهم بتمرت زقل قولهم ابدا بيز تماخيلهم زخدو السرارحان كانت حزن هاجراو ملكع كانت حزن سعرتات نكايد كم زلنا مالتي اتمس قالوا اكلات بزعبا زلنا وهدت زملكات زقربه حتى لك نحنا كم محدار مزقبتينا ولد مسبلسب نحنا ينا نمزقبه حنسب مزقبنا يغن بزح اكلات نوعيه حتى ما تمرت خير كله تمرت حتو نبارنت كوص خله نبارنت كوص يو هاجراو منت كوص خله خم محدار مزقب حيزي خيد باسبورت كوص درايفنج لايسنس كوص خندسب كون مالتي سلازي امس كلهم بز اكلات الزقربنا تداغاغفنا نسرح مسك في الايميجريشن زيغنتن صبقنا يسرح موحد علنا مس بيت فردي ابز قيار اسمات قصال ركبات نغبرينا مس منستر طعنا نزتولد حصان زمزغبو مجمرا كتابت كوسد كله بسم سلازنبرو مردا غيرنا قدم سبا من محدار كمزغب دحرو اب ورقه كتابت اتم محدار استقبلوا اسم كسفر بمردا نسرح لنا مس منستر غدايات وصاي قنصلا غدايات كان نبرت وصا زملكت كميغيرو تحزالو مزغبو من كالم بزبل بموحد نسرح كم زلنا غلص ده